ብሰንኪ ብዝሓለፈ መዓልታት ኣብ ዞባ ኣምስፎርት፣ ማለት ኣብ ከሜንታ ኣምስፎርት ዘጋጠመ ናይ ሳይበር ኣታክ ወይ ድማ ናይ ብኢንተርነት ዝግበር ስርቂ ናይ ከባቢ 100,000 ነበርቲ ናይቲ ዞባ እቲ ናቶም ስሞም፣ ኣድረሶም፣ እቲ ኢሜይል ኣድረስ፣ ተወለዱሉ ዓመተ ምህረት፣ ዝቕመጡሉ ገዛ ማለት እዩ፣ ቴሌፎን ናምበሮም ተሰሪቑ ከም ዘሎን ናይ ከባቢ 7,000 ሰባት ድማ እቲ BSN ናምበሮም ከይተረፈ ተሰሪቑ ከም ዘሎ እቶም ዞባ ባዕሎም ሓቢሮም ኣለዉ። በዚ ምኽንያት ድማ እቲ ኩሉ እቲ ነባሪ ናይቲ ዞባ ተወሳኺ ጥንቃቐ ንክገብር ሓቢሮም ኣለዉ። ተወሳኺ ጥንቃቐ ክንብል ከለና ከመይ ማለት እዩ? ወይ ድማ እዚኦም ሰረቕቲ ነዚ ናትና ኢንፎርሜሽን ወሲዶሞ ዘለዉ እንታይ እንታይ ክገብሩ ይኽእሉ ወይ ድማ ኣብ ምንታይ ኢና ክንጥንቀቕ ዘለና ኢልና እንተ ደኣ ሓቲትና፣ ንኣብነት እንታይ ክገብሩ ይኽእሉ? መብዛሕትኡ ግዜ ዝጥቀሙሉ ማለት እዩ፣ ከም ጥዑያት ትካል ተመሲሎም፣ ንኣብነት ከም ባንክ ተመሲሎም ደዊሎም፣ ቁፅሪ ቴሌፎንካ ኣለዎም፣ ደዊሎም እቲ ናትና ተወለድናሉ ዓመተ ምህረት፣ እቲ ኣድረስና፣ ኣበይ ንቕመጥ ወይ እቲ ኩሉ ነገር ናትና ሒዞም ስለ ዘለዉ፣ ንሕና ከም ዝበልና ባንኪ ኢና፣ ክስቶ ዲኻ፣ እዚ ድዩ ዓመተ ምህረትካ ኢሎም ንሕና ከም ንኣምኖም መገዲ ገይሮም ዝኾነ ነገር ናይ ስርቂ ተወሳኺ ክገብሩ ይኽእሉ ማለት እዩ። ሕጂ እዚ ናትና ኢንፎርሜሽን ዝወሲዶሞ ዘለዉ ብኡ ገይሮም ዳይሬክት ይሰርቁ ዘይኮነስ ግን ንኻልእ ነገር ንክውስኹ ወይ ንኣብነት ዝኾነ ናይ ኢሜይል ሊንክ ዘለዎ ሰዲዶም ድዮም ዝኾነ ካልእ ነገር ተወሳኺ ንክገብሩ እዩ ዝሕግዞ ማለት እዩ። ስለዚ ኣብኡ ኢና ጥንቃቐ ክንገብር ዘለና ማለት እዩ። ካብ ዝኾነ ትካል ተደዊሉ ገለ ኣሰካፊ ወይ ድማ ትጠራጠረሉ ነገር ግበሩ ምስ ዝብሉና እሶም ድዮም እቶም ትካል ወይ ድማ ካብ መን እዩ ዝድወለና ዘሎ ብተወሳኺ ፅቡቕ ጌርና ከነፃሪ ይግበኣና ማለት እዩ። እቶም ኣብዚ መጥቃዕቲ ግዳይ ኮይኖም ዘለዉ ሰባት ከዓ እቶም ካብ 2009 ክሳብ 2024 ዘሎ ግዜ እቲ ናይቲ ቆፀራ ትሕዘሉ ሲስተም ናይቲ እንዳ ዞባ ዝተጠቐሙ ማለት እዩ። ንኣብነት ከም ፓስፖርት ንኸተውፅእ ወይ ድማ እቲ መምርሒ መኪና ንኸተውፅእ ብኦንላይን ቆፀራ ኣብቲ እንዳ ዞባ ሒዝካ ተነይርካ ንሱ ማለት እዩ።